أشهد أن محمدا رسول الله. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ኣሓት፣ ኣቐዲምና እንኳዕ ብሰላም መጻኩም ነዛ ደርሲ እዚኣ ንክትሰምዑ ክንብል ከለና፣ ቀጺልና ድማ ከምቲ ልሙድ ትሕዝቶና ብዛዕባ ሲረት ሓቢቡና ሙሓመድ ሰለላሁ ዓለይሂ ወሰለም ወይ ድማ ዛንታ ናይ ነቢይና ሙሓመድ ሰለላሁ ዓለይሂ ወሰለም ኣብ ዝሓለፈ እዋን ክፋል 20 ወዲና፣ ሎም መዓልቲ ኣብ 21 ንኣቱ ኣለና ማለት እዩ። እዛ ዕለት እዚኣ ንበላ ዘለና 24 ወርሒ 11 2015 ክኸውን ከሎ፣ ከምኡ ድማኒ ብዛዕባ ሂጅርያ 12 ወርሒ 2 1437 ይኸውን ማለት እዩ። እዚ ደርሲ እዚ ትሕዝትኡ ከምቲ ቀሪቡ ዘሎ ረቢ ፋህሚ ንክኸፍተልና ንረቢ ንልምን። ድሕሪኡ ድማኒ ነዚ ነገር እዚ ሰሚዕና ክንጥቀምን ኣብነት ክንወስድን ብዛዕባ ነቢይና ሙሓመድ ሰለላሁ ዓለይሂ ወሰለም ይኸውን ማለት እዩ። ረሱል ሰለላሁ ዓለይሂ ወሰለም ድሕሪ ገዝወተል ኣሕዛብ ኣብ ዝተረኸበ እዋን በኒል ሙስጠለቅ ዝበሃሉ ቀቢላ ተኣኪቦም ንኽዋግእዎም፣ ከምኡ እውን ካልእ ቀቢላታት ምስኦም ሓዊሶም ንመን ንኽዋግኡ? ንረሱል ሰለላሁ ዓለይሂ ወሰለም። ስለዚ እዚ ነገር እዚ ክርከብ ከሎ እንታይ ተረኺቡ? ኣብዚ ገዝወ በኒል ሙስጠልቅ ወይ ድማ በኒል ሙስጠልቅ እቶም ካልኣት ቀባኢል ከማን ምስኦም ተኣከቡ። እንታይ ተረኺቡ ሓቢርና ንፈልጥ ማለት እዩ። ኣብዚ ገዝዋ እዚ እንታይ ተረኺቡ ተኢልና፣ ሓደ ነገር ቅድሚ ሕጂ ደይ ኣግሂዱ ደይተፈለጠ ነገር ዝነበረ፣ እሱ ከኣኒ እቶም ሙናፊቂን ኩሉ ግዜ ሕቡኣት ኮይኖም ኣብቲ ሕብረተሰብ ይነብሩ ነይሮም። ግን ኣብዛ ገዝዋ እዚኣ ሓቢሮም ምስ ረሱል ሰለላሁ ዓለይሂ ወሰለም ክወፁ ከለዉ ብዙሕ ነገራት ተረኺቡ፣ ንዓኣቶም ዝፍድሕ፣ ንዓኣቶም ኣግሂዱ ዝገልጽ ነገራት ተረኺቡ። እሱ ድማኒ እቲ ራእሰል ሙናፊቂን ዓብዱላህ እብኒ ኡበይ እብኒ ሰሉል ተባሂሉ ዝጽዋዕ ኣብ መዲና ምስ እዛ ገዝዋ እዚኣ ቅድሚ ሕጂ እውን ወጽእ ነይሩ። ክንደይ ግዜ ጸገማት ፈጢሩ፣ ግን ኣብዛ ገዝዋ እዚኣ ወጺኡ ዝያዳ ተፈዲሑ ማለት እዩ። ጠይብ፣ መን እዩ ዓብዱላህ እብኒ ኡበይ እብኒ ሰሉል? ቅድሞ ንላለዮ፣ ዳሕራይ ናብታ ገዝዋና ምእንቲ ክንኣቱ። ዓብዱላህ እብኒ ኡበይ እብኒ ሰሉል ካብቶም ናይ መዲና ተቐመጥቲ ዝነበሩ ቅድሚ ረሱል ሰለላሁ ዓለይሂ ወሰለም ምምጽኦም፣ እቶም ህዝቢ ተኣኪቦም ንዕኡ ሓላፊ ወይ ከዓ መሊክ ወይ ድማኒ መራሒ ይገብርዎ። እቲ ናቱ ዘውዲ ተዳልዩ ኣብ ርእሱ ንክስቀለሉ መዓልቲ ተፈልዩ። ግን ኣብ ሓሳብ ዘይነበረ ነገር እንታይ ተረኺቡ እንተኢልና፣ ረሱል ሰለላሁ ዓለይሂ ወሰለም ካብ መካ ናብ መዲና ሃጂሮም። ሕጂ እቶም ህዝቢ ኩሎም ኣሚኖም ንዕኡ ገዲፎም ንረሱል ሰለላሁ ዓለይሂ ወሰለም ክኸተሉ ጀሚሮም። እዚ ነገር እዚ ድማኒ ቅርሕንቲ ኣብ ልቡ ፈጢሩሉ፣ ኢማን ኣዝሂሩ ወይ ኣግሂዱ ኣብ ውሽጢ ልቡ ግን ኩፍር ሓቢኡ እዚ ነገር እዚ ዝገበረ ድማ ሙናፍቕ ተባሂሉ ይፅዋዕ። ስለዚ እዚ ራእሲ ኒፋቕ እዚ በዚ ምኽንያት እዚ ንረሱል ሰለላሁ ዐለይሂ ወሰለም ብጣዕሚ ጸሊኡ፣ ንእስልምና ጸሊኡ፣ ግን ኣግሂዱ ከምኡ ክበል ስለ ዘይክእል እንታይ ገብር ነይሩ? ተሓቢኡ ነዚ ነገር እዚ ንኸፍርስ ይጽዕር ነይሩ ማለት እዩ። ንፈልጥ ኢና ኣብ ገዝዋ ኡሑድ እንታይ ገይሩ፣ ኣብ ገዝወት ኣልኸንደቕ ወይ ገዝወት ኣልኣሕዛብ እንታይ ገይሩ፣ እቶም ሙናፊቒን እንታይ ገይሮም። ረሱል ሰለላሁ ዐለይሂ ወሰለም ኣብ መዲና ኣብ መጀመርትኦም ግዜ እውን ነቲ ዳዕዋ ንኽኽልክሎም ይጽዕር ነይሩ። ሓደ ካብቲ ቃላት ዝብሎ ነበረ እንታይ እንተኢልና፣ ካነ የቁል ላ ትእዚና ያ ሙሓመድ ብغባሪ ሕማሪክ። ላ ትእዚና ያ ሙሓመድ፣ ካነ የቁል ላ ትእዚና ያ ሙሓመድ ብغባሪ ሕማሪክ፣ ወኢዛ ኣረድተ ኣን ተተከለመ መዓ ኣሓደን ፈጅልስ ፊ በይቲካ፣ መን ኣሐበ ኣን ያእቲካ ፈዛክ። ኦ ሙሓመድ፣ በቲ ዶሮና ናይ ኣድግኻ ጌርካ ኣይተሳቕየና። እንተ ደኣ ንሓደ ሰብ ክትዛረቦ ደሊኻ፣ ኣብ ገዛኻ ኮፍ በል። ዝደለየካ ንዓኻ ይመጸካ፣ ዘይደለየካ ድማ እሱ ናቱ ጉዳይ እዩ። ከምዚ ደኣ ኣምሰለ እንዳበለ ንረሱል ሰለላሁ ዐለይሂ ወሰለም የሳቒ፣ ነቶም ሙእሚኒን የሳቒ ነይሩ። ግን ከ ከም ሙእሚን ኮይኑ ዳሕራይ እዚ ነገር እዚ ኩሉ ሓቢኡ። ኣብዛ ቀዝዋ እዚኣ ብዙሕ ጸገማት ኣውሪዱ። እሱን እቲ ምስኡ ኮይኖም ተኸቲሎሞ ድኸዱን እቶም ሙናፊቂን ካልኣት ዘለውን ኣብዛ ቀዝዋ እዚኣ ብዙሕ ጸገማት ኣውሪዶም። ከምቲ ረቢ ድገለጸልና ብዛዕባኦም ኣብ ቁርኣን፣ "ለው ኸረጁ ፊኩም ማ ዛድኩም ኢላ ኸባላ ወለኣውዳዑ ኺላለኩም የብغونኩም ልፊትና ወፊኩም ሰማዑነ ለሁም ወላሁ ዓሊሙን ቢዛሊሚን።" ኣብ ሱረት ተውባ። እንተ ደኣ ምሳኹም ናብቲ ውግኣት፣ ናብቲ ጸላኢ ምርኻብ ወጺኦም፣ በጀካ ድኽመት ተደይ ኮይኑ እኮ ካልእ ነገር ኣይፈጥሩልኩምን እዮም። ኣብ መንጎኹም ድማ ግርጭትን ባእስን ክፈጥሩ እዮም ዝጽዕሩ። ካባኻትኩም ከኣ ኣለዉ ንዕኦም እዝኖም ሂቦም ዝሰምዑ። ኣላሁ ተዓላ ድማ ዓሊም፣ ፈላጥ ዝኾነ፣ እቲ ብውሽጢ ልቢ ደሎን ኣብ ጋህዲ ልቢ ደሎን ረቢ ዝሰምዕ ዓሊም ዝኾነ፣ እዚ ነገር እዚ ኩሉ ይፈልጥ እዩ። እዛ ማዕረካ እዚኣ፣ ገዝወት በኒ ልሙስጠሊቅ፣ እንታይ ተባሂላ ትጽዋዕ ተልና፣ ኣብ ሓደ ሓደ ገዝወት ማእ ኣልሙረይትዕ ተባሂላ ትጽዋዕ። እሱ ድማ ዒላ ነይሩ፣ በቲ ዒላ እቲ ሽም ብኡ ሒዛ ትኸይድ ማለት እዩ። ረሱል ሰለላሁ ዐለይሂ ወሰለም ነዞም ቀቢላ በኒ ልሙስጠሊቅ ይእከቡ ምስ ሰምዐ፣ ሙኻበራት ናይ እስልምና ሃገር መዲና እዚ ነገር እዚ ወሪ መጺዎም ናብ ረሱል በጺሑ፣ ረሱል ሰለላሁ ዐለይሂ ወሰለም ድማ ዝያዳ ኣረጋጊጹ እዚ ነገር ዝገብሩ ከም ዘለዉ እምበኣር ከሲሉ፣ ካብ እሳቶም ናብዚ መጺኦም ንዓና ድዋግኡና ንሕና ንኺዶም ኢሉ ረሱል ሰለላሁ ዐለይሂ ወሰለም ናብኣቶም ከይድዎም። ኣብዚ ማእ ኣልሙረይትዕ ተባህለ ኣብዚ ቀዝዋ እዚ ድቕተል ቀቲሎም፣ ጄሽ ኣልኢስላም፣ ድእሰር ኣሲሮም፣ ዝሃድም ከኣ ሃዲሙ። ሓንቲ ካብተን እሱራት መን ነይራ እንተድልና፣ ጅወይርያ ብንት ኣልሓርት ተባህለት። ካብተን እሱራት መጽያ፣ ከምቲ እስልምና ነቶም እሱራት ዝገብሮ ድማ እሳ ነሲብ ወይ እጃም ናብ መን ኮይና? ናይ ታብት እብኒ ቄስ። ኣብዚ ግዜ እዚ ታወይቲ እያ ጅወይርያ እንድሕር ኢልና፣ ጅወይርያ ብንቱ ኣልሓርት ተባሂላ ትጽዋዕ። እሱ ኸኣ ሓደ ካብቶም ሓለፍቲ ናይ በኒ ልሙስጠሊቅ ዝነበረ ላዕሊ ዝነበሮ ቦታ ጓሉ እያ ነይራ። ተታሒዛ ኣብዚ ውግእ እዚ ተኣሲራ ናብ መዲና መጽያ፣ ናብ ሳብት ናቱ እጃም ኮይና ማለት እዩ። ግን እንታይ ኢላቶ ንሳብት? ኣነ ደድልየካ ገንዘብ ክበካ፣ ኮንትራት ውዕል ንፈርም፣ እዚ ነገር እዚ ምስ ሃብኩኻ ነጻ ትገብረኒ። ሕራይ ኢልዋ፣ ተሰማሚዕዋ። እሳ እዚ ነገር እዚ ፈጺማ ናበይ መጽያ? ናብ ረሱል ሰለላሁ ዐለይሂ ወሰለም መጽያ። ኦ ረሱሉላህ ሰለላሁ ዐለይሂ ወሰለም ኢላቶ፣ ኣነ ንታብት እብኒ ቀይስ ካተብትሁ፣ ውዕል ኣትየሉ፣ ገንዘብ ንኽቦ ንኽገድፈኒ፣ ክትሕግዘኒ ዶ ትኽእል? ኢላ ሓቲታቶ። ረሱል ሰለላሁ ዐለይሂ ወሰለም እንታይ ኢልዋ? ካብኡ ዝበለጸ ዶ ክህበኪ ትደሊ? እንታይ እዩ ኢላቶ። ኣነ ክኸፍለኪ፣ ነጻ ትወጺ፣ ድሕሪኡ ድማ ክምርዓወኪ ኢልዋ። ሕራይ ኢላ ተቐቢላ። ረሱል ምስ ተመርዓዋ፣ ኩሎም ሰሓባ ርድዋንላህ ተዓላ ዓለይህም እጃሞም በጺሕዎም ነበረ። ከመይ ጌርና ቤተሰብ ናይ ረሱል ኣብ እስሪ ክንሕድር ኢሎም ነጻ ኣውጺኦሞም። ካብ 100 ገዛ ንላዕሊ ደኣክል ነጻ ወጺኦም ማለት እዩ። 100 ስድራ ቤት ተኣሲሮሞም ነበሩ፣ ኩሎም ነጻ ወጺኦም። እዞም ሙናፊቂን ኣብዚ እዋንዚ እንታይ ገይሮም እንተኢልና፣ ዓብይ ጸገም ኣሕዲሮም፣ ዓብይ ሽግር ኣምጺኦም፣ ዓብይ ግርጭት ኣምጺኦም ኣብ እዚ ጀሽ ኣልእስላሚ ደኣ እንታይ ኢሎም? ኣብ መንጎ ሙሃጅሪን፣ እሶም ከኣ ካብ መካ ተሰዲዶም ብእምነቶም ኮፍ ክብሉ ዘይከኣሉ ንመዲና መጺኦም ነጻ ንክኾኑ ኢሎም ዝቕመጡ ነበሩ። ኣንሳር ሰብ መዲና ኣብ እስልምና ተቐበሉ። ነዚኦም ኣብ መንጎኦም እንታይ ክፈጥር ጀሚሮም? ከጋራጭዎም ጀሚሮም። ሓደ ግዜ ኣብ ዒላ ከይዶም ማይ ከውርዱ፣ ሓደ ካብ ሙሃጅሪን ሓደ ካብ ኣንሳር ተጋጭዮም፣ ተወቓቒዖም፣ ተዘራሪቦም። ካብኡ እዚ ራእሰ ኒፋቅ ዓብዱላህ እብኒ ኡበይ እብኒ ሰሉል እንታይ ኢሉ? ቃል እንظሩ ማዛ ሰነዑ ናፈሩና ፊ ቢላዲና። ረኣዩ እሞ እንታይ ይገብሩ ኣለዉ? ኣብ ሃገርና ጻይቦምልና። ወካተሩና በዚሖምና። ሓታ ቃለቡና ካባና ንላዕሊ እውን ኮይኖም። ፊ ቢላዲና ኣብ ሃገርና ኣብ ዓድና። ወላሂ ማ መተልሁም ኢላ ከማ ዩቃል ኣሓደሁም ሰምን ከልበክ ያእኩለክ። እዚ ዝገብርዎ ዘለዉ እኮ ምሳሌ ክንውቅዖ ተደልና፣ ንከልብኻ ወይ ንሓደ ከልቢ ጽቡቕ ጌርካ ኣብልዓዮ እሞ ዳሕራይ ተመሊሱ ይነኽሰካ ድብል ምሳሌ ኣብ ዓረብ ዘሎ። እዚ ነገር እዚ እኮ ናታቶም ስራሕ ዝገብርዎ ዘለዉ እኮ ከምኡ እዩ። ንመን እዩ ከምኡ ኢሉ ድገልጽ ዘሎ? ነቶም ሙእሚኒን ካብ መካ ድመጹ፣ ንረሱሉላህ ሰለላሁ ዐለይሂ ወሰለም፣ ንኣቡበከር፣ ንዑመር፣ ንዑትማን፣ ንዓሊ፣ ንጠልሓ፣ ንኩሎም ሰሓባ ሪድዋኑላህ ተዓላ ዓለይሂም ከምዚ ገይሩ ወስፎም ኣሎ። ዓዲ ጽቢቦምልና፣ ከም ከልቢ እዮም እዚኣቶም፣ ኣጽጊብናዮም ንዓና ንኽሱና ተመሊሶም ይብል ኣሎ። እሱ ጥራሕ ኢሉ ከይኣክል ድማ መሊሱ ካብኡ ንላዕሊ ቃል ድማ ተዛሪቡ። ወላሂ ለኢን ረጃዕና ኢላ ልመዲነቲ ለዩኽሪጀና ልኣዓዙ ሚንሃ ልኣደል። ሱብሓነላህ። እንታይ ይብል ኣሎ? ወላሂ ይምሕል ኣሎ። እንተ ደኣ ንመዲና ተመሊስና ካብዚ ውግእ እዚ፣ ለዩኽሪጀና ልኣዓዙ፣ እቲ ክቡር ዝኾነ ከውፅእ እዩ። መን ማለት እዩ እቲ ክቡር? እሱ ንነብሱ ካብቶም ክቡራት ገይሩ ይርኢ ኣሎ። እቶም ሙናፊቂን፣ እቶም ኩፋር። ለዩኽሪጀና ልኣዓዙ ሚንሃ፣ ካብቲ ሃገር ከውፅኦም እዩ ካብቲ መዲና። ኣልኣዘል፣ ነቶም ትሑታት ሕሱራትን ዝኾኑ ከነውፅኦም ኢና። ንመን እዮም ሕሱራትን ትሑታትን ኢሉ ድገልፆም ዘሎ? ንረሱሉላህ ሰለላሁ ዐለይሂ ወሰለም፣ ንሰሓባ ሪድዋኑላህ ተዓላ ዓለይሂም፣ ሙሃጅሪን ካብ መካ ድመፁ ከምዚ ገይሩ ይገልፅ ኣሎ። እዚ ጥራሕ ከይኣክል ድማ መሊሱ እንታይ ኢሉ ደጊሙ? ነቶም ምስኡ ዘለዉ ሙናፊቂን እንታይ ኢልዎም? ቃል ኣዕጠይቱሙሁም ኣምዋለኩም፣ ገንዘብኩም ኩሉ ሂብኩሞም፣ ኣብ ገዛኹም ኣደቂስኩሞም፣ ኣብሊዕኩሞም፣ ኣስቲኹሞም፣ ኣማቒልኩሞም ኩሉ ነገር። ወለው ሓቢስቱም ኣምዋለኩም ዓንሁም ለኸረጁ ሚን ድያሪኩም። እቲ ገንዘብ ክዶ ትኸልእዎም ነርኩም፣ ካብቲ ሃገርኩም ክገዲፎምኹም ወፁ ነይሮም፣ ንሃገሮም ተመለሱ ነይሮም። ስለዚ ኣይትሓግዝዎም፣ ኣይተዕቁብዎም፣ ኣይተብልዕዎም፣ ኣይተስትይዎም። ነዞም ስደተኛታት ብእምነቶም ተሰጒጎም ድመፁ ካብ መካ ንመዲና እዚ ነገር እዚ ግበሩሎም ይብል ኣሎ። እዚ ምስ በለ፣ እዚ ወረ እዚ ናብ መን በጺሑ? ናብ ረሱሉላህ ሰለላሁ ዐለይሂ ወሰለም። ከመይ ገይሩ በጺሑ? ዜድ እብን ኣርቀም ድበሃል ሰሓቢ፣ ጉላም ሰጊር፣ ንእሽትለይ ዝኾነ ቆልዓ እዚ ነገር እዚ ሰሚዑ ንሓወቦኡ ከይዱ ነጊርዎ። ዓብዱላህ እብኒ ኡበይ እብኒ ሰሉል ከምዚ ክብል ሰሚዐዮ ኢሉ። ዓሙ ንዘይድ ናብ ረሱል ሰለላሁ ዐለይሂ ወሰለም መጺኡ ከምዚ ከምዚ ይብል ኣሎ እዚ ቆልዓ ኢልዎ። ዑመር እብን ኣልኸጣብ ረዲየላሁ ተዓላ ዓንሁ ወኣርዳሁ ሸዲድ እዩ ነይሩ ብኢማኑ፣ ሓያል ብርቱዕ ኢማን እዩ ነይርዎ። ያ ረሱሉላህ ደዕኒ ኣድርብ ዑኑቀሁ ኢሉ። ኣንታ ረሱሉላህ ሰለላሁ ዐለይሂ ወሰለም ኣፍቅደለይ ርእሱ ክቆርጻ ኢልዎ። ረሱል ሰለላሁ ዐለይሂ ወሰለም ላ ላ ኣይትግበር ከምኡ ያ ዑመር፣ ሓታ ላ ዩቃል ኣነ ሙሐመደን የቅቱሉ ኣስሓባህ። እዚ ሰብዚ ከም ሙእሚን ኮይኑ እዩ ቀሪብና ዘሎ። ሕጂ እቲ ህዝቢ ዘይፈልጥ እንታይ እዩ ክብል? ሙሐመድ ሰለላሁ ዐለይሂ ወሰለም ንተኸተልቱ ይቐትል ክብለካ እዩ። ንተኸተልቱ ይቐትል ክብሉ እዮም፣ ግደፎ ኢልዎ። ኡሰይድ እብን ሐደይር ዝበሃል ነይሩ ኣብ መዲና፣ ካብቶም ሰብ መዲና። እንታይ ኢልዎ ንረሱል ሰለላሁ ዐለይሂ ወሰለም? ኣማ በለገከ ማ የቁሉ ሳሒቡከ ኢልዎ። ኣይሰማዕካን ዲኻ እንታይ ይብል ኣሎ ዓብዱላህ እብን ኡበይ እብን ሰሉል? እንታይ ኢሉ? ለዩኽሪጀነ ኣልኣዐዙ ሚንሃ ኣልኣዘል ኢልዎ ኡሰይድ። ወላሂ ኣንተ ኣልኣዐዝ ወሁወ ኣልኣዘል። እስኻ ኢኻ ክቡር፣ እሱ እዩ ሕሱር። ኢን ሽእተ ኣኽረጅቱሁ ወሁወ ኣልኣዘል ኢልዎ። ኡሰይድ እብን ሕደይር እንታይ ይብል ኣሎ? እንተ ደኣ ደሊኻ ያ ሙሐመድ ሰለላሁ ዐለይሂ ወሰለም ካብዚ ሃገር እዚ ከነውፅኦ፣ እሱ እዩ ሕሱር፣ እስኻ ኢኻ ክቡር ይብል ኣሎ። እዚ ጥራሕ ከይኣክል ዓብዱላህ እብን ኡበይ እብን ሰሉል እዚ ወረ እዚ ናብ ረሱል ሰለላሁ ዐለይሂ ወሰለም ከም በፂሑ ምስ ሰምዐ እንዳጎየ እንዳቐልጠፈ መፂኡ። በለገኒ ኣነ ጃኣከ ኸበር ከምዚ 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 መፂካ፣ ከምዚ ከምዚ ወረ ድብል መፂካስ በፂሕኒ ዘረባ ኢልዎ። እወ ኢልዎ ረሱል ሰለላሁ ዐለይሂ ወሰለም። ላ ኣነ ከምኡ ይበልኩን ሓስዮም እዮም ኢልዎ። ሱብሓነላህ። ኣብዚ ሰዓት እዚ ዜድ ናይ ብሓቂ ሓዘን ኣትይዎ። ሓደ ሓደ ሰባት ቆልዓ እዩ ይምክን ኣይሰምዐን ከይከውን ገለመለ ክብሉ ጀሚሮም። ሕጂ ሓዘን ኣትይዎ፣ ሓቂ ዝዛረብ ከም ዘሎ ፈልጥ እዩ። ወላኪን ኣላሁ ጀለ ጀላሉሁ ካብ ፈውቀ ሰብዐ ሰማዋት ድሕሪ ሸውዓተ ሰማይ ንላዕሊ ዘሎ ጎይታ ረቢ ቁርኣን ኣውሪዱ ናብ ረሱል ሰለላሁ ዐለይሂ ወሰለም ብዋሕይ ብጅብሪል ዐለይሂ ሰላም ገይሩ ቁርኣን ኣውሪዱ ብዛዕባ ዓብዱላህ እብን ኡበይ እብን ሰሉል ዝበሎ ክሳዕ የውም ኣልቅያማ ንቐርኦ ኣለና። ሕጂ እንታይ ኢሉ ኣላሁ ጀለ ጀላሉሁ? ሁሙ ለዚነ የቁሉነ ላ ቱንፊቁ ዐላ መን ዒንደ ረሱሊላሂ ሓታ የንፈዱ ወሊላሂ ኸዛኢኑ ሰማዋቲ ወልኣርድ ወላኪነ ልሙናፊቂነ ላ የፍቀሁን። እሳቶም ኮ እዮም ድብሉ ነቶም ኣስሓብ ረሱል ሙሃጅሪን ዝኾኑ ካብ መካ ድመፁ ኣይትሃብዎም ገንዘብ፣ ኣይትሓግዝዎም፣ ኣይተዕቅብዎም ድብሉ ምእንቲ ካብ ረሱል ፋሕ ኢሎም ክኸዱ ንሃገሮም ክምለሱ። እዚ ኣይትሃቡ ኣይትሓግዙ ድብሉ ዘለዉ ረሲዖሞ ድዮም? እዚ ኩሉ ሽሻይ ዓለም ካብቲ ናይ ጎይታ መፂኡ ከም ምዃኑ፣ እቲ ሽሻይ ሒዞሞ ዘለዉ እሳቶም ገንዘብን ንብረትንሲ ካብ ኣላሁ ጀለ ጀላሉሁ ተዋሂብዎም ከም ምዃኑ ረሲዖም ድዮም? ላኪን እዞም ሙናፊቂን ኮ ሓንጎሎም ኣይርዳእን እዩ። እዚ ነገር እዚ ካብ ረቢ ከም ምዃኑ ደድፈልጡ ኮ እዚ ነገር እዚ ኣይምበሉን ነይሮም። ጥራሕ እሱ ድዩ? ቀጺሉ ቁርኣን የቁሉነ ለኢን ረጃዕና ኢላ ልመዲነቲ ለዩኽሪጀነ ልኣዓዙ ሚንሃ ልኣዘል። እንተ ደኣ ተመሊስና ንመዲና እቲ ክቡር ዝኾነ ነቲ ሕሱር ዝኾነ ትሑት ዝኾነ ከውፅኦ ክሰጎ እዩ ኢሎም። ወሊላሂ ልዕዛ፣ እቲ ክብረት ኮ ቀንዲ ኮ ኣላሁ ጀለ ጀላሉሁ እዩ ክኸብር ዘለዎ። እቲ ናቱ ልኡኽ እዩ ክኸብር ዘለዎ። እቲ ናይ ኣላህ ጀለ ጀላሉሁ ሕጊ እዩ ከዓ ክኸብር ዘለዎ። ወሊላሂ ልዕዘቱ ወሊረሱሊሂ ወሊልሙእሚኒን፣ ከምኡ እውን እቶም ሙእሚኒን ከዓ በቲ እምነቶም ከዓ ይኸብሩ። ወላኪነ ልሙናፊቂን ላ ያዕለሙን፣ እቶም ሙናፊቂን ግን እዚ ነገር እዚ ኣይርድኦምን እዩ ፈጺሙ። እዚ ነገር እዚ ምስ ወረደ እዚ ቁርኣን እዚ ክንደይ ነገራት ከዓ ካልእ ተረኺቡ። ሕጂ ሙሃጅርን ኣንሳር ከባእስ ዝፀዓሮ ንዕኡ ፈዲሓ ኮይኑ መፅዩ። ኣብዚ ግዜ እዚ ሰሓባ መዋቅፍ ኣብነታት ዝገበርዎ እንድሕር እስከ ንርኢና ዘገርም ነገር እዩ። ቀዳማይ ነገር መውቅፍ ወይ ከዓኒ ኣብነት ዓብዱላህ እብን ዓብዱላህ እብን ኡበይ እብን ሰሉል። ነዚ ራእሰ ኒፋቅ ዝወዱ ዓብዱላህ ሽሙ ነይርዎ። ኣብቲ ግዜ እቲ ዓብዱላህ ከሎ ሽሙ፣ ንወዱ እውን ዓብዱላህ ኢልካ ምውፃእ ዝውቱር ኖርማል እዩ ነይሩ። ስለዚ እሱ ዓብዱላህ እብን ዓብዱላህ ተባሂሉ ጽዋዕ ነይሩ። እሱ ናይ ብሓቂ ጽፉፍ ንጹህ ድኾነ እምነት ነይርዎ። እዚ ነገር እዚ ምስ ሰምዐ ናብ ረሱል ሰለላሁ ዐለይሂ ወሰለም መጺኡ እንታይ ኢልዎ? በለገኒ ኣነከ ቱሪዱ ቀትለ ኣቢ፣ ነቦይሲ ክትቀትሎ ትደሊ ኣለኻ ድብል ወረ መጺኒ። እንተ ደኣ ሓቂ ኮይኑ እዚ ነገር እዚ ወረ፣ ካልእ ሰብ ከይቀትሎ ኣነ ባዕለይ እየ ክቐትሎ ዝደሊ። ምኽንያቱ ጽባሕ ንግሆ ካልእ ሰብ ቀታሊ ናይ ኣቦይ ርኤ ቅርሕንቲ ከሕድር ኣይደልን እየ። ካብኡ ሕማቕ ነገር ክሰርሕ ብደይ ዘንቢ ንሓደ ሙእምን ቀቲለ ጀሃነም ክኣቱ ኣይደልን እየ። እንድሕር ደኣ ክቐተል ኮይኑ ብኢደይ ክቐትሎ። ያ ኣላህ፣ ክሳዕ ክንደይ ኢማን እዩ እዚ ኣሕዋት። ሓደ ሰብ ወዲ ሰብ ካብ ኣቦኡ ንላዕሊ እዚ እስልምና ይርኢ፣ ካብ ኣቦኡ ንላዕሊ ረሱል ሰለላሁ ዐለይሂ ወሰለም የኽብር፣ ካብ ኣቦኡ ንላዕሊ ኣላሁ ጀለ ጀላሉሁ የኽብር፣ ካብ ኣቦኡ ንላዕሊ ሃገሩ ንላዕሊ እዚ እስልምና እዚ የኽብር። ግደፈኒ ኣነ ክቐትሎ ኢልዎ። ላ ኢልዎ ረሱል ሰለላሁ ዐለይሂ ወሰለም፣ ብር ኣባክ ወኣሕስን ሱሕበታ፣ ኣይትቕተሎ፣ ግን ጽቡቕ ጌርካ ሕዞ፣ ጽቡቕ ጌርካ ተኸናኸኖ፣ እቲ ኩሉ ውላድ ነቦ ክገብሮ ዝግብኦ ከኣ ግበረሉ ኢልዎ። ረኡፍን ረሒም ዝኾነ ረሱል ሰለላሁ ዐለይሂ ወሰለም። ግን ኣልወላእ ወልበራእ፣ እሱ ከኣኒ ካብቲ ኩፍር ወኣህሊሂ ነጻ ንኽትከውን፣ ምስቶም ሙእሚኒን ሓደ ኢድ ክትከውን ደርእየካ ዓብዱላህ ኢብኒ ዓብዱላህ ኢብኒ ኡበይ ኢብኒ ሰሉል ረዲየላሁ ተዓላ ዓንሁ ወኣርዳሁ የርእየና ኣሎ ማለት እዩ። እሱ ጥራሕ ከይኣክል፣ ካብቲ ውግእ ክምለሱ ከለዉ ዓብዱላህ ኢብኒ ኡበይ ክመጽእ ንመዲና ክኣቱ ወዱ ኣብቲ ዶብ ናይ መዲና ደው ኢሉ፣ ኣይትኣቱን ኢኻ ንመዲና ኢልዎ። ንመን ይኽልክል ኣሎ ኣሕዋት? ነቡኡ ድወለዶ ኣይትኣቱን ኢኻ። ሓታ ረሱሉላህ ሰለላሁ ዐለይሂ ወሰለም ከፍቅደልካ ክትኣቱ። ሙሽ ከውፅእ ኢልካ፣ ሕጂ እስኻ ኣይትኣቱን ኢኻ እምበኣር። መን ይኽልክሎ ኣሎ? ወዱ ባዕሉ። እቲ ኢማን ኣብ ልቢ እንድሕር ደኣ ቀጥ ኢሉ፣ ከምቲ ረቢ ድበሎ፣ ኣላህ ኣሓቡ ኢለይና ኸውን፣ ወረሱል ሰለላሁ ዐለይሂ ወሰለም ኣሓቡ ኢለይና፣ ወዲን ወሸራኢዑላህ ኣሓቡ ኢለይና ሚን ኣባኢና ወኡመሃቲና ወኣኽዋኒና ወዓሺረቲና። ካብ ኩሉ ቤተሰብና፣ ካብ ኩሉ ህዝብና፣ ካብ ኩሉ ቤተሰብና፣ ኣዴና፣ ኣቦና፣ ኣሕዋትና ኣላሁ ጀለ ጀላሉሁ ኢና ነኽብር፣ ረሱል ሰለላሁ ዐለይሂ ወሰለም ክነኽብር ዝግብኣና። ስለዚ ከምዚ ገይሩ ረሱል ሰለላሁ ዐለይሂ ወሰለም ኣፍቂድሉ፣ ግደፎ ይእቶ ኢልዎ፣ ንመዲና ኣትዩ ዓብዱላህ እብኒ ኡበይ እብኒ ሰሉል። እዚኣ ሓደ ኣብዚ ቐዝዋ እዚ ሽግር ደምጽኣ ተረኸበት ክትከውን ከላ፣ ካልእ ሽግር ከ እንታይ ተረኺቡ እንድሕር ኢልና፣ ኣብዛ ቐዝዋ እዚኣ፣ ኣብዚኣ ውግእ እዚኣ ድወጽዋ፣ ረሱል ሰለላሁ ዐለይሂ ወሰለም ካብቲ ልሙድ ናብርኡ ንሓንቲ ቐዝዋ ክኸይድ ከሎ፣ ካብተን ኣንስቱ ዕጫ ገብር፣ ንኹለን ሽመን ጽሒፉ ኣብ ሓደ ወረቐት ገይሩ፣ ወይ ከኣኒ ከምቲ ድግበር ነበረ ዕጫ ይገብር። ስሕብ ደበላ ሽማ ድወጸት እሳ ምስኡ ትኸይድ። ዕጫ ምስ ገበረ ናብ መን በጺሑ? ናብ ዓኢሻ ረዲየላሁ ተዓላ ዓንሃ ወኣርዳሃ፣ ኣስዲቃ ብንት ስዲቅ፣ ዓኢሻ እታ ፍትውቲ ድኾነት፣ ናብ ልቢ ረሱል ሰለላሁ ዐለይሂ ወሰለም፣ ጓል ኣቡበከር ስዲቅ ድኾነት፣ እምነት ተመልኣ ጓል ኣንስተይቲ፣ ሰይቲ ረሱል ሰለላሁ ዐለይሂ ወሰለም በኹሪ ተመርዓውዋ፣ ንዓ ዕጫ በጺሕዋ፣ ንዓ ሒዞም ከይዶም። ድሕሪ እዚ ውግእ እዚ ክምለሱ ከለዉ፣ ቅድሚ እቲ ውግእ ምምላሶም፣ ኣብ ምንታይ ኣቐሚጦማ? ሃውደጅ ተባሂሉ ጽዋዕ። እሱ ኸኣ ከምዚ ገዛ መሳሊ ብቴንዳ ተሰርሐ፣ ኣብ ገመል ድስቀል፣ ኣብኡ ኮፍ ትብለሉ፣ ኮፍ መበሊ ዘለዎ ብዕንጨት ጌርካ ተሰርሐ ይኹን፣ ሽፉን ዝኾነ ገለ ደይሪኦ፣ ኣብኡ ኣትያ፣ ሰብኡት ሓፍ ኣቢሎም ኣብቲ ገመል ይሰቕልዋ፣ ካብኡ ድማ የውርድዋ፣ ከዕርፉ ከለዉ ከምኡ እንዳገበረት ትኸይድ ነይራ ማለት እዩ። ክትምለስ ከላ ኣዕሪፎም፣ ካብ ድኻም፣ እሳ ድማኒ ንቐልቀል ደልያ፣ ካብዛ ሃውደጅ ውፅእ ኢላ ኣርሒቓ ኸይዳ ንነብሳ ክትርያ ሓይላ። ኣብዚ እዋን እዚ ረሱል ሰለላሁ ዐለይሂ ወሰለም ኣዚዙ ንበገስ ኢሉ፣ እዚኦም ሓላፍነት ተሸኪሞም ዘለዉ ንዓ ክሰቕልዋን ከውርድዋን ክስሕብዋ ነቲ ገመልናታ ሓፍ ኣቢሎም ነዛ ሃውደጅ ይሰቕልዋ ኣለዉ። ጓል 15 ዓመት ኣቢላ ስለ ዝነበረት ጌና ክብደት ኣይነበራን፣ ቅጥን ኢላ ነይራ። ኣብዚ እዋን እዚ ኣላን የላን ከማን ኣይፈልጡን ነይሮም። ምሒር እቲ ኣርባዕተ ሰብኡት ዝሰቕልዎ ክስቀል ከሎ ኣይፈልጡን ነይሮም። ስለዚ ኣላ ኢሎም ሰቒሎማ ተጓዒዞም። እሳ ካብ ቀልቀል ወዲኣ ክትመለስ ከላ ኣብ ክሳዳ ዝነበረት ሰንሰለት ተበቲኻታ ወዲቓ ርኢ ተበለት ደየላ። ንዓ ክትደልያ ኣላ ድማ ተመሊሳ ግዜ ወሲዳ ምፅእ ተበለት ምልስ ተበለት ኣብ ቦታኣ፣ ምፅእ ተበለት ምልስ ተበለት ኣብ ቦታኣ ሓደ ሰብ ደየለ። ኩሎም ተጓዒዞም ከይዶም። ላ ገመል የለ፣ ወላ ሰሓባ የለዉ፣ ወላ ትፈትዎ ሰብኣያ ረሱሉላህ ሰለላሁ ዐለይሂ ወሰለም የለ፣ ሓደ ሰብ ደየለ። እንታይ ክገብር ኢላ ሓሲባ? ፋጢና ነይራ። ማሻኣላህ፣ ሓንጎላ ብርቱዕ እዩ ነይሩ። ኣብ ክንዲ ድንቀሳቐስ ኣብዚኣ ኮፍ ክብል ምስ ሰኣኑኒ ክመፁኒ ኢላ ኣብታ ቦታኣ ኮፍ ኢላ። ኮፍ ኢላ ከላ ትጽበ፣ ድቃስ ወሲድዋ ተጎንብያ። ድሕሪኡ ድሕሪ ጄሽ ሓደ ነይሩ ሰሓቢ ረዲየላሁ ተዓላ ዓንሁ፣ ሰፍዋን እብኑ ሙዓጠል ተባሂሉ ድጽዋዕ። ድሕሪት ድሕሪ ምብጋሱ ጀሽ ብሰዓት ብ2 ሰዓት እዩ ድብገስ ነይሩ። ሕጂ ምጽእ ተበለ ሰብ ደቂሱ ርኢ ምስ ኣበላ ኣለልይዋ። ሰይቲ ረሱል ሰለላሁ ዐለይሂ ወሰለም ከም ምዃና ቃል ኣየውፅአን በጀካ ኢና ሊላህ ወኢና ኢለይሂ ራጅዑን፣ ኢና ሊላህ ወኢና ኢለይሂ ራጅዑን፣ ኢና ሊላህ ወኢና ኢለይሂ ራጅዑን። እዚ ቃል እዚ ሰሚዓሳ ሰንቢዳ ካብ ድቃሳ ተሲኣ በቲ ጅልባባ ገይራ ገጻ ሸፊና ሓንቲ ቃል ኣይተዛረባን፣ እሳ እውን ኣይተዛረበቶን። እቲ ገመል ኣቕሪብላ ኮፍ ኣቢልዎ፣ ነቲ ኢድ ገመል ብእግሩ ገይሩ ረጊጹ ክሳዕ ትስቀል ተሰቒላ ሒዝዎ ስሒብዎ ይኸይድ። ንኸርክብ ንመን? ንረሱል ሰለላሁ ዐለይሂ ወሰለም፣ ንሰሓባ ክርክቦም። ድሕሪ ክንደይ ቀይሉላ ወይ ከዓ ዕርፍቲ ወሲዶም ከለዉ ኣርኪብዎም። መን ርእይዋ ሕጂ ብዚ ክትመጽእ ካብ ርሑቕ? እዞም ሰብ ሃውደጅ፣ እቶም ሰብ ገመል ንዓ ድሰቕልዋን ርኢ ተበሉ። እምቧ ከይዶም ተረኣዩ፣ እሳ ደየላ። ነብሶም ክኣምኑ ይከኣሉ። ወረሱል ሰለላሁ ዐለይሂ ወሰለም ሰበይቱ ኣማዕድዩ ርኢ ትመጽእ ኣብ ገመል ተሰቒላ። እንታይ ተረኺቡ ይፈልጥን። እዚ ድማ እንታይ የረድኣና? ሓታ ረሱል ሰለላሁ ዐለይሂ ወሰለም ኣልገይብ ኣይፈልጡን እዮም። ኣልገይብ ላ ያዕለሙሁ ኢላ ላህ። ስውር ነገር በጀካ ረቢ ዝፈልጦ ነገር የለን። ዓብዱላህ እብኒ ኡበይ እብኒ ሰሉል ቃተለሁ ላህ ርእይ ምስ ኣበለ እዚ ነገር እዚ ክትመጽእ ኣርሒቓ ሕማቕ ቃል፣ ጽያፍ ቃል፣ ረሳሕ ቃል ዝኾነት ኣውፂኡ። ወላሂ ማ ነጀት ሚንሁ ወላ ነጃ ሚንሃ። እሳ ካብኡ ይደሓነት፣ እሱ ካብኣ ይደሓነ ኢሉ። ንመን የተህም ኣሎ? ንዓኢሻ ጣሂራ ኣልሙበረኣ። ዕርድ ረሱል ሰለላሁ ዐለይሂ ወሰለም፣ ክብረት ናይ ረሱል፣ ክብረት ናይ እዚኣ፣ ናይ ሰሓቢ ጥዑይ ዝኾነ ይብላል። እቶም ምስኡ ተኸተልቲ ዝነበሩ ሙናፊቂን ነዚ ነገር እዚ ከዘውትርዎ ጀሚሮም። ካብ መጠን ንላዕሊ ከይተረጋገጹ ከየበሉ ጥራሕ ኣብቲ ገመል ናቱ ተሰቒላ ትመጽእ ሪኦም እዚ ዘረባ እዚ ከዘውትሩ ጀሚሮም። ካብኡ እዚ ነገር እዚ ረሱል ሰለላሁ ዐለይሂ ወሰለም ዋሕይ መጾም፣ ቁርኣን ኣይወረዶን ካብ ረቢ እንታይ ተረኺቡ ክገልጸሉ ሓንቲ ክብል ኣይከኣለን፣ ይሰምዕ ሱቕ ኢሉ። ላኪን ኣላሁ ጀለ ጀላሉሁ እንታይ ኢልና ከምዚ ደኣ ምሰለ ወረ ክመጸኩም ከሎ ከምዚ ክርከብ ከሎ እንታይ ክንገብር ግባአና? ከምቲ ረቢ ድሓበረና ኢዝ ተለቀውነሁ ቢኣልሲነቲኩም ወተቁሉነ ቢኣፍዋሂኩም ማ ለይሰ ለኩም ብሂ ዕልሙን ወተሕሰቡነሁ ሃይነን ወሁወ ዒንደ ላሂ ዓዚም። እዚ ነገር እዚ ቃል ሰሚዕኩም ከይተረጋገጽኩም፣ ከይመዘንኩም ነዚ ዘረባ እዚ ኣዘውቲርኩሞ። ብኣፍኩም ናብ ኩሉ ብጺሕኩሞ። ፍልጠት የብልኩምን፣ ርግጸኛታት ኣይኮንኩምን። እዚ ነገር እዚ ኸኣ ቀሊል ይመስለኩም ኣሎ። ኣብ ቅድሚ ረቢ ግን ዓብይ ዘንቢ እዩ፣ ዓብይ ነገር እዩ። ንጽሩይ ሰብ፣ ንጽፉፍ ሰብ ዘይገበሮ ገቢርዎ ኢልካ ክትዛረብ ጌጋ ዝኾነ ጽያፍ ኢሉ። እዚ ነገር እዚ ተረኺቡ፣ ወረሱል ሰለላሁ ዐለይሂ ወሰለም ዋሕይ መጾን፣ ዓኢሻ ኣብቲ ግመላ ተሰቒላ፣ ቀጺሎም ንመዲና በጺሖም። ኣብ መዲና ኣትዮም፣ ዓኢሻ ረዲየላሁ ተዓላ ዓንሃ ወኣርዳሃ ሕማም መጺዋ፣ ንወርሒ ደኣክል ደቂሳ። እዚ ነገር እዚ እንታይ ተረኺቡ ደሎ ሓንቲ ፍልጠት የብላን። ሙናፊቒን ኣብ መዲና ኣትዮም ይቕጽሉ ኣለዉ፣ እዚ ነገር እዚ ከዘውትርዎ። ኣብ ኩሉ ገዛ ዳርጋ ኣትዩ ክዝውተር ጀሚሩ። ወረሱል ሰለላሁ ዐለይሂ ወሰለም ዋሕይ መጾን፣ ወዓኢሻ እዚ ነገር እዚ ኣይትፈልጥን። ስለዚ እዚ ፋሒሻ ክዝውተር ጀሚሩ ካብ መጠን ንላዕሊ፣ ከምቲ ረቢ ዝገለጾ ኣብ ቁርኣን፣ إن الذين يحبون أن تشيع الفاحشة፣ እዚ ሕማቕ ነገር ብዛዕባ ክብረት ደይገበረቶ ጓል ኣንስተይቲ ገይራቶ እያ እንዳበልካ፣ ደይገበሮ ወዲ ተባዕታይ ገይርዎ እዩ እንዳበልካ ድዝውተር ደሎ፣ ነዚ ነገር እዚ ደስ ኢልዎም ከም ማስቲካ ድሓያይኽዎ ደለዉ ሰባት፣ إن الذين يحبون أن تشيع الفاحشة في الذين آمنوا፣ እንታይ ኣለዎም ከምዚ ደኣምሰለ ከም መልሓስ፣ ከም ማስቲካ ድሓኽይዎ ደለዉ እንታይ ኣለዎም? إن الذين يحبون أن تشيع الفاحشة في الذين آمنوا፣ እዚኦም ብዛዕባ እዚ ነገር እዚ ክዝውተር ኢሎም ብመልሓሶም ደዘውትርዎ ዘለዉ እንታይ ኣለዎም ኢሉ ረቢ? لهم عذاب أليم في الدنيا والآخرة፣ ዓብይ ስቓይ ኣለዎም ጽባሕ ንግሆ ኣብ የውመል ቅያማ፣ ከምኡ እውን ኣብዚ ዱንያ እዚ ዓዛብ ኣለዎም ኢሉ ረቢ። ዓኢሻ እዚ ነገር እዚ ኣይትፈልጥን፣ ኣብ ገዛኣ ሓሚማ፣ ግን ቁሩብ ምልክት ትርእላ ኣብ ረሱል ሰለላሁ ዐለይሂ ወሰለም፣ ካብቲ ጠባያቱ ቁሩብ ተቐይርዋ፣ ካብቲ ርህራሄ ናቱ ቅድሚ ሕጂ ትሪኦ ነበረት ኣይትርእን ኣላ። ከምኡ እውን ሓደ ክልተ ሰሓባ ሙእሚኒን ከለዉ ሙናፊቒን ኣይኮኑን፣ ኣብዚ ነገር እዚ ወዲቖም። ሙስጣሕ ኢብን ኡታታ ድበሃል፣ ወሓሳን ኢብን ታብት ድበሃል፣ ወሓምና ቢንት ጃሕሽ ትበሃል፣ ከምዚ ሙናፊቒን ድብልዎ ቃል ተዛሪቦም። ከምቲ ዓንተወይ ድበልናዮ፣ إذ تلقونه بألسنتكم وتقولون بأفواهكم ما ليس لكم به علم وتحسبونه هينا وهو عند الله عظيم። እዚ ነገር እዚ ቀሊል ይመስለኩም፣ ኣብ ቅድሚ ረቢ እኮ ዓብዪ ዘንቢ እዩ። ኣብዚ ግዜ እዚ ዋሕይ መጾ ንረሱል ሰለላሁ ዐለይሂ ወሰለም ወርሒ ሙሉእ ድኣክል። ነጻ ድያ? ሓደ ነገር ኣይተረኸበኒ፣ ተረኺቡ ዶ ሓንቲ ኣይፈልጥን፣ ወዲ ሰብ እዩ ረሱል ሰለላሁ ዐለይሂ ወሰለም። ኩሎም ኣንብያ፣ ዒሳ፣ ሙሳ፣ ዩሱፍ፣ ኢስሓቅ፣ ያዕቁብ፣ ኢብራሂም፣ ኑሕ፣ ኩሎም ደቂ ሰባት እዮም። ዕልመል ገይብ ኣይፈልጡን እዮም። ኢላ ረቢ ክነግሮም ኣለዎ። ኣብዚ ግዜ እዚ ረሱል ሰለላሁ ዐለይሂ ወሰለም ክሓትት ጀሚሩ፣ ናብቶም ኣቅረበ ናስ፣ ናብኡ ቀረባ ዝኾኑ ቤተሰባቱ ክሓትት ጀሚሩ፣ ከማኽር ጀሚሩ። በዚ ዘረባ ዝዝረብ ዘሎ ኣብ ገዝኡ እዩ፣ ብሰበይቲ እዩ ዝዛረብ ዘሎ ህዝቢ፣ ብገዝኡ እዩ ዝዛረብ ዘሎ። እንታይ ኮይኑ ይስምዓኩም? ንመን ሓቲቱ? ቀዲሙ ንዓሊ ረዲየላሁ ተዓላ ዓንሁ ወኣርዳሁ ሓቲትዎ። እንታይ ኢሉ መሊሱሉ ዓሊ? ያ ረሱሉላህ፣ ኦ ረሱሉላህ፣ ኒሳእ ገይሩሃ ከቲር፣ በጀካ ዓኢሻ እኳ ብዙሓት ደቂ ኣንስትዮ እየን ዘለዋ። ላ ተጅዓል ሊነፍሲከ ዲቀን ወሓረጃ፣ ነብስኻ ዓቕልኻ ኣይተጸብብ፣ ሽግር ኣይትፍጠር። ደቂ ኣንስትዮ ካልኣት ኣለዋ፣ ንዓ ግደፋ ካልእ ሰድ ማለት እዩ ብኻልእ ኣዘርባ። ወይ ድማኒ ኣስኣል ኣልጃርያ፣ እታ ኸዳሚት ዘላ ምስኣ፣ ተሸቃሊት ዘላ ምስኣ ሕተታ፣ ተስድቁካ፣ እቲ ኩሉ ትገብሮ ክትነግረካ። እዛ ጃርያ እዚኣ ብሬራ ተባሂላ ትጽዋዕ ነይራ። ሓቲትዋ ረሱል ሰለላሁ ዐለይሂ ወሰለም፣ هل تعلمين من أمر عائشة شيئا؟ ገለ ነገር ትፈልጥዮ ነገር ኣሎ ድዩ ብዛዕባ ዓይሻ? እንታይ ኢላ መሊሳ? والله يا رسول الله لا أعلم منها إلا خيرا። ኦ ረሱሉላህ፣ በጀካ ጽቡቕ ተደይ ኮይኑ ሕማቕ ኣይረኣኹላን። إلا أنها كانت፣ ግን ሓንቲ ነገር ኣለታ። كانت تعجن العجين فتقلبها عينها ثم تأتي الداجن فتأكله። ብሑቕ ትለውስ፣ ካብኡ ከይሰንከተቶ ከላ ድቃስ ይወስዳ፣ ትኻስ ይመጻ። እተን ደራሁት ደማሙ ደለዉ መጽየን ነዚ ብሑቕ እዚ ይበልዕኦ። እዚኣ ጥራሕ ዒብ ርእየላ፣ ካልእ ዒብ ኣይረኣኹላን። قمة في البراءة። ዓይሻ ሓንቲ ነገር ኣይትፈልጥን እያ። ከምኡ እውን ንኡሳማ ሓቲትዎ፣ እንታይ ኮይኑ ይስምዓካ በዚ ዝዝረብ ዘሎ ብዛዕባ ዓይሻ ኢሉ ረሱል ሰለላሁ ዐለይሂ ወሰለም ሓቲትዎ። እንታይ ኢልዎ ኡሳማ ረዲየላሁ ተዓላ ዐንሁ ወኣርዳሁ? أمسكها يا رسول الله، فوالله ما علمنا عليها إلا خيرا ولا عليك من فلان وفلان። ኣንታ ረሱል ሰለላሁ ዐለይሂ ወሰለም፣ ጽቡቕ ጌርካ ሓዛ ሰበይትኻ፣ በጀካ ጽቡቕ ሕማቕ ርኢናላ ኣይንፈልጥ ኢና። እቶም ድዛረቡ ዘለዉ ድማ ኣይትገደሰሎም፣ እስቶን እስቶን ድብሉ ድዛረቡ ዘለዉ ኣይትገደሰሎም። ሱቕ ኢልካ ብሰላምካ ንበር። ኣብዚ ግዜ እዚ ረሱል ሰለላሁ ዐለይሂ ወሰለም ናብ መስጊድ ከይዱ ኣብ መንበር ተሰቒሉ ኹጥባ ሂቡ፣ أيها الناس، أيها الناس، من يعذرني في رجل؟ መን ኣሎ እዚ ዓብድላህ ብን ኡበይ ድብሎ ዘሎ፣ ድዘውትሮ ዘሎ ሕማቕ ዘረባ ኣብ ክብረተይ፣ ኣብ ሰበይተይሲ መን ኣሎ እዚ ነገር እዚ ጠጠው ከብለለይ ድኽእል? እዚ ረጁል እዚ ዓብዱላህ ብን ኡበይ ብን ሰሉል እዩ። ኡሰይድ ብን ሕደር ወሰዓድ ብን ዑባዳ፣ ሓደ ካብ ቀቢላ ናይ ዓብዱላህ ብን ኡበይ ብን ሰሉል እዩ፣ እቲ ሓደ ካብ ካልእ እዩ። ግን ኣብ መንጎኦም ግርጭት ተረኺቡ። ንምንታይ እሞ? ኡሰይድ ብን ሕደር ኢልዎ፣ እንተ ደኣ ካባና ኮይኑ፣ ካብቶም ቀቢላና፣ ንሕና ርእሱ ክንቆርጾ ንገረና። እንተ ካብ ካልእ ኮይኑ ድማ ትእዛዝካ ሰሚዕና ንገብሮ ያ ሙሓመድ ሰለላሁ ዐለይሂ ወሰለም ኢልዎ። ዑባዳ፣ ኣብዚ ግዜ እዚ ሰዓድ ብን ዑባዳ፣ ሓሚያ ናይ ስጋ ቁሩብ ተሰሚዓቶ፣ ወላሂ ኣይትቐትሎን ኢኻ ኢልዎ። እስኻ ሙናፊቕ ኢኻ፣ ንሙናፊቕን ትከላኸል ኣለኻ ኢልዎ። እቲ ሓደ ድማ ሙናፊቕ ኢኻ ኢልዎ። ረሱል ሰለላሁ ዐለይሂ ወሰለም ሃዲእዎም፣ እቲ ሽግሩ ጥራሕ ከይኣክል መሊሱ ድማ ካልእ ሕማቕ ከይመጽእ ጠጠው ኣቢልዎም ማለት እዩ። ኣብዚ ሰዓት እዚ ዓኢሻ ረዲየላሁ ተዓላ ዐንሃ ወኣርዳሃ ካብቲ ሕማማ ፈኺስዋ ቁሩብ ንቐልቀል ኢላ ወጽያ። ምስ መን ትኸይድ ኣላ? ምስ ኡም ሙስጣሕ። ዳሕራይ ኣብቲ እዋን እቲ ኣርሒቐን እየን ድኸዳ ነይረን፣ ቀልቀለን ክፍጽማ። ኣብቲ ግዜ እቲ ተዓንቂፋ ኡሙ ምስጣሕ፣ تعس مسطح ኢላ። ምስ ተዓንቀፈት፣ ሙስጣሕ ጽቡቕ ኣይርከብ ኢላ። ዓኢሻ፣ لا يا أم مسطح፣ ኣይትርገሚ ወድኺ፣ ኣብ በድር እኮ ሻሪኩ ኢላታ። شوف البراءة። ኣይትፈልጥን እኮ እንታይ ይብል ኣሎ ኢላታ። እንታይ ይብል ኣሎ? ከምዚ፣ ከምዚ፣ ከምዚ ይብል ኣሎ። ብዛዕባ ክዛረብ ኣሎ ኢላ ዓኢሻ። ወርሒ ሙሉእ እዚ ነገር እዚ ዝዝረብ ኣሎ። وأنا آخر من يعلم። መጨረሻ ኣነ ክፈልጥ ብዛዕባ ይዛረብ ከም ዘሎ ህዝቢ፣ ብክብረተይ ይዛረብ ከም ዘሎ። ካብኡ መጽያ ንገዛኣ ንረሱል ሰለላሁ ዐለይሂ ወሰለም፣ ተፍቅደለይ ዲኻ ናብ ኣቦይ ናብ ኣደይን ክኸይድ ደልየ ኢላቶ። ኪዲ ኢልዋ። ከይዳ ክልተ ለይቲ ምስ ክልተ መዓልቲ ብብኽያት ልባ ክትትኮስ ደልያ። ጠጠው ከይበለላ። ድሕሪ ክልተ መዓልቲ ረሱል ሰለላሁ ዐለይሂ ወሰለም መጺኦም ናብ ገዛ ናይ ኣቡበከር ስዲቅ፣ كيف تيكم፣ ከመይ ኣላ እዛ ቆልዓ ኢሉ እዩ ዝሓትት ነይሩ ረሱል ሰለላሁ ዐለይሂ ወሰለም። ግን መጺኡ ሕጂ ተዛሪቡ ረሱል ሰለላሁ ዐለይሂ ወሰለም። ቀዲሙ ንረቢ ኣመስጊኑ ከምቲ ዝግብኦ። ድሕሪኡ ንዓኢሻ ኢልዋ፣ يا عائشة، إن كنت ألممت بذنب فاستغفري الله። እንተ ደኣ ሓደ ነገር ሕማቕ ፈጺምኪ ኮንኪ ናብ ረቢ መቕፊራ ሕተቲ። ፈኢነ ላህ የቕፊሩ ዙኑበ ጀሚዓ። ኣላሁ ተዓላ እንድሕር ደኣ ተመሊስካዮ ተወባ ኢልካ ኩሉ እዩ ዝቕፍረልካ። በጀካ ሽርክ። ወኢን ለም ተኩኒ ኣልመምቲ ብዘንቢን ፈኢነ ላሃ ሰዩበሪኡኪ። እንተ ደኣ ሓደ ነገር ዘይፈጸምኪ ኮንኪ ድማ ኣላሁ ተዓላ ባዕሉ ንዓኺ ነጻ ደውጽእ ገለ ነገር ከምጽእ እዩ። ክልተ ምርጫ ሂብዋ ረሱል ሰለላሁ ዐለይሂ ወሰለም ማለት እዩ። ወይ ከተስተቕፍር እዚ ገይረ ኢላ ክትዛረብ እንድሕር ገይራ ኮይና፣ ወይ ድማ ነጻ ኢላ ቀጥ ክትብል ወረቢ ኸኣ ካብ ሰማይ ፍርዱ ከውርድ። ግን እዚ ቃል እዚ ምስ ሰምዐት ካብ ረሱል ሰለላሁ ዐለይሂ ወሰለም ብጣዕሚ ሰንቢዳ ዓኢሻ ረዲየላሁ ተዓላ ዓንሃ ወኣርዳሃ። እቲ ዓይና ዝነብዕ ነበረ ደው ኢሉ። ድሕሪኡ ኢላቶ ነቦኣ፣ ያ ኣቢ ኣጅብ ረሱለላህ ሰለላሁ ዐለይሂ ወሰለም፣ መልሰሉ እስከ ንረሱል ሰለላሁ ዐለይሂ ወሰለም። ያ ቡነየቲ ማ ኣድሪ ማዛ ኣቁል፣ እንታይ እየ ክብል፣ እንታይ እየ ክብሎ፣ እንታይ ኢለ ክምልስ ኢልዋ። ያ ኡሚ ኣጂቢ ረሱሉላህ ሰለላሁ ዐለይሂ ወሰለም፣ ኣንቲ ኣደይ መልስሉ ዝብሎ ዘሎ ቃል ረሱል ሰለላሁ ዐለይሂ ወሰለም። ያ ቡነየቲ ማ ኣድሪ ማዛ ኣቁል። ኣብዚ ሰዓት እዚ ዓኢሻ ኢላ፣ ኣነ እዚ ነገር እዚ ገይረዮ እየ ደድብለኩም፣ ደይገበርክዎ ከለኹ ክትኣምኑኒ ኢኹም። ኣይገበርክዎ እንተበልኩኹም ድማ ኣይክትኣምኑንን ኢኹም። ወላኪን እንታይ ኢላ? ላ ኣቁሉ ኢላ ከማ ቃለ ኣቡ ዩሱፍ፣ ያዕቁብ ዓለይሂ ሰላም ማለታ። ወላሂ ላ ኣቁሉ ኢላ ከማ ቃለ ኣቡ ዩሱፍ ፈሰብሩን ጀሚል ወላሁ ልሙስተዓኑ ዓላ ማ ተሲፉን። ወሰብሩን ጀሚል ወላሁ ልሙስተዓኑ ዓላ ማ ተሲፉን። ኣብዚ ሰዓት እዚ፣ እዚ ኢላ ኣብቲ ዓራታ ከይዳ ብምሒር ጓሂ፣ ብምሒር ሓዘን ተጨቢጣ ተጎንብያ ከላ፣ ረሱል ሰለላሁ ዐለይሂ ወሰለም ከምቲ ኩሉ ግዜ ድመጾ ዋሕይ፣ እቲ ዓላማ፣ እቲ ምልክት ናይ ዋሕይ ከም ድመጾ ደሎ መጺዎ፣ ኩሎም ልቦም ሒዞም ፈሪሆም፣ ኣቡበከር ይጽበ፣ እንታይ እዩ ክብል ኣላሁ ጀለ ጀላሉሁ፣ እንታይ እዩ ፍርዲ ከውርድ? ኡም ዓኢሻ ትጽበ፣ እንታይ እዩ ክብል ኣላሁ ጀለ ጀላሉሁ? ወዓኢሻ ነብሳ ትፈልጥ እያ ነጻ ከም ምዃና፣ ግንከ ትጽበ ኣላ። ረሱል ሰለላሁ ዐለይሂ ወሰለም እቲ ናይ ዋሕይ ድመጾ ነበረ ምስ ከደ፣ ካብኡ ኣብተሰም ክምስ ኢሉ፣ ዓኢሻ፣ ኢነ ላሃ በረኣኪ፣ ኣላሁ ተዓላ ዋሕይ ቁርኣን ኣውሪዱ ክሳዕ የውም ኣልቅያማ ድቕራእ፣ ከምቲ ረቢ ድበሎ፣ ኢነ ለዚነ ጃኡ ቢልኢፍኪ ዑስበቱን ሚንኩም ላ ተሕሰቡሁ ሸረን ለኩም። እዚ ቡህታን ድኾነ ዘረባ ዘይነበረ ድመሃዙ ሰባት፣ ዘይተረኸበ ዝበሉ ሰባት፣ ሕማቕ ኮይኑ ይሰማዓኩም እዚ ነገር እዚ ንዓኻትኩም፣ በል ንዓኻትኩም ጽቡቕ ነገር እዩ። በል ሁወ ኸይሩን ለኩም ሊኩል እምሪእን ሚንሁም መክተሰበ ሚነል እትም። እቲኦም ኩሎም ደዘውተርዎ፣ ከከምቲ ቃሎም ደውጽዎ፣ ከከምቲ ደዘውተርዎ እኮ ጽባሕ ንግሆ ዘንቢ ኣብ ሕቖኦም ተሰኪሞሞ ክቐርቡ እዮም። ወለዚ ተወላ ኪብረሁ ሚንሁም ለሁ ዓዛቡን ዓዚም። እቲ ቀንዲ ርእሲ ናይ ኒፋቕ፣ ነዚ ነገር እዚ ደዘውተረ፣ ነዚ ነገር እዚ ደቃጸለ ከም ሓዊ፣ ጽባሕ ንግሆ እኮ ዓዛብ ኣለዎ፣ መቕጻዕቲ፣ ደሳቒ መቕጻዕቲ ኣለዎ ካብ ኣላሁ ጀለ ጀላሉሁ። ኣብዚ እዋን እዚ ሓጎስ ናብ መዲና ተመሊሱ፣ ዓኢሻ ብጣዕሚ ተሓጒሳ፣ ካብ መጠን ንላዕሊ፣ ከምቲ ኣላሁ ጀለ ጀላሉሁ ነጻ ደውጽኣ፣ ከምቲ ቅድሚ ሕጂ ድሓበረና፣ ለውላ ኢዝ ሰሚዕቱሙሁ ዘነ ልሙእሚኑነ ወልሙእሚናቱ ቢኣንፉሲሂም ኸይራ። ሓደ ክልተ ሰሓባ ነይሮም፣ ኣብዚ ነገር እዚ መልሓሶም ደይተባላሸወ፣ ቃሎም ደየውጽኡ፣ ሕማቕ ደይተዛረቡ። ምሒር ታሕጓስ ኡም ዓኢሻ እንታይ ኢልታ? ተስኢ ናብ ረሱል ሰለላሁ ዐለይሂ ወሰለም ንዓኢሻ ትብላ ኣላ። ተስኢ ኣመስጊንዮ ንረሱል ሰለላሁ ዐለይሂ ወሰለም። ዓኢሻ ግን ብምሒር ሓጎስ እንታይ ኢላ? ወላሂ ላ ኣቁም፣ ወላሂ ላ ኣሽኩሩ ኢላላህ። ኣነ ንሓደ ሰብ ኣይመስግንን እየ በጀካ ንረቢ ኢላ መሊሳትላ ነዲኣ። ትብል ዓኢሻ፣ ኣነ ጽፍፍቲ ንጽህቲ ከም ምዃነይ ይፈልጥ እየ ነይረ። ኣነ ዝጽበዮ ነበርኩ ረሱል ሰለላሁ ዐለይሂ ወሰለም ሕልሚ ክርኢ ወይ ሓደ ነገር ክኸውን ኣነ ነጻ ከም ምዃነይ ክፈልጥ ረሱል ሰለላሁ ዐለይሂ ወሰለም። ግን ቁርኣን ድቕራእ ክሳዕ የውመል ቅያማ ብኣይ ድወርድ ኮይኑ ይመስለኒ ነበረን፣ ምኽንያቱ ናተይ ቦታ ኣብ ቁርኣን ንኽዝከር ኣይበጽሕን ኢላ፣ من شدة تواضعها رضي الله عنها وأرضاها። ንዓኣ ድጸርፉ፣ ንዓኣ ደተህሙ፣ ኣብዚ እዋን እዚ ደለዉ ናይ ቀደም ገዲፍካ፣ ندعو الله تعالى أن يرينا فيهم عجائب قدرته። ክብረት ናይ ረሱል ይትንክፉ ክሳዕ ዝሎሚ እዋን እዚ። موقف أبو أيوب الأنصاري مع زوجته። ኣቡ ኣዩብ ኣልኣንሳሪ ዝበሃል ሓደ ሰሓቢ እንታይ ዓይነት እዚ ነገር እዚ ሰሚዑ እንታይ ገይሩ? ንዑ እስከ ንርኣዮ። ሰበይቱ መጽያ፣ ኣንታ ኣቡ ኣዩብ፣ እዚ ዝዝረብ ዘሎ መዲናሲ ኣይበጽሓካን ድዩ? ትሰምዖ የለኻን ዲኻ? ኢላቶ። ኣንታ ኣቡ ኣዩብ፣ እዚ መዲና ዝዝረብ ዘሎሲ ኣይሰማዕካዮን ዲኻ? ኣይበጽሓካን ድዩ? ኢላቶ። ኢላ በጺሕኒ፣ በጺሕኒ እምበር፣ ግን ክሓተኪ እስከ እስኺ ኢልዋ ንሰበይቱ። እስኽሲ ኣብ ቦታኣ ዶ ትኾንሲ ከምኡ ትገብሪ ኮይኑ ዶ ስምዓኪ? ላ ወላሂ ኢላቶ። ፈጺመ ኣይገብርን። ወላሂ እነ ዓኢሻ ኸይሩ ምንኪ ኢልዋ። በሊ ክነግረኪ ስምዒ፣ ዓኢሻ ካባኺ ንላዕሊ ትበልጽ፣ ካባኺ ንላዕሊ ትኸብር ኢልዋ። ስለዚ ኣላሁ ተዓላ እንታይ ኢሉ? لولا إذ سمعتموه ظن المؤمنون والمؤمنات بأنفسهم خيرا وقالوا هذا إفك مبين። እቶም ሙእሚኒን እዚ ነገር እዚ ክሰምዑ ከለዉ እኮ ብነብሶም ከምኡ ዶ ዝገብሩ ኮይኑ ዝስምዖም ነይሩ? ኣብ ነብሶም ከምኡ ዶ ዝርከብ ከምኡ ዝገብሩ ኮይኑ ዝስምዖም ነይሩ? ስለዚ እዚ ኢፍክ እዩ፣ እዚ ቡህታን እዩ ኢሎምሲ ክነጽግዎ እዩ ነይርዎ። ከምዚ ኣቡ ኣዩብ ድነጸጎ ካብ ሰበይቱ ክመጽእ ከሎ ዘረባ። ስለዚ ሓደ ሰብ ወዲ ሰብ እስቶ ጓል እስቶ እኮ ከምዚኣ ገይራ ምስ እስቶ እኮ ከይዳ ክብሉኻ ከለዉ ጓልካ ከም ደለትካ ኣይትረስዕ። ብሰብ ክትዛረብ ኣይትፈትን። ሰበይቲ ከም ደለትካ ኣይትረስዕ። ኣደ ከም ደለትካ ኣይትረስዕ። ኣሞ ሓትኒ ከም ደለትካ ኣይትረስዕ። ክብረት ናይ ወዲ ሰብ ክትንክፍ የብልካን ማለት እዩ። ስለዚ እቲኦም ሓደ ክልተ ሙእሚኒን ኣብዚ ዘረባ እዚ ወዲቖም ኢልና ተዛሪብና ነርና። ሰለስተ ዘኪርና፣ ከም ሓሳን፣ ከምኡ እውን ሙስጣሕ፣ ከምኡ እውን ሓምና። እዚኦም ሰለስቲኦም ኣላሁ ተዓላ ብዛዕባኦም እውን ፍርዲ ውሪዱ። እዚኦም ሙእሚኒን እዮም፣ ሙናፊቂን ኣይኮኑን፣ ላኪን ተዛሪቦም መልሓሶም፣ እቲ ህዝቢ ዝዛረቦ ዘለዎ ተዛሪቦም። ኣላሁ ተዓላ ብዛዕባኦም እንታይ ክኸውን ከም ዘለዎ ፍርዲ ውሪዱ። እንታይ ኢሉ ኣላሁ ጀለ ጀላሉሁ? والذين يرمون المحصنات ثم لم يأتوا بأربعة شهداء። እዚኦም ንሓንቲ ጓል ኣንስተይቲ ጽፍፍቲ ከምዚ ገይራ፣ ከምዚ ገይራ ኢሎም ዝዛረቡ እሞ ኣርባዕተ ምስክር እንድሕር ደየምጺኦም እንታይ እዩ ፍርዶም? فاجلدوهم 80 جلدة። ብኹርማጅ 80 መቕጻዕቲ ኣብ ሕቖኦም ይውረድ። ولا تقبلوا لهم شهادة أبدا። ድሕሪኡ እውን ንምስክር ኣይበቕዑን እዮም። وأولئك هم الفاسقون። እዚኦም እዮም ከኣ ካብቲ መገዲ ቅኑዕ ወጺኦም ዘለዉ። እዚ ማለት ካብ እምነት ወጺኦም ማለት ኣይኮነን። እንታይ ደኣ ኣብዛ ነገር እዚኣ ካብ ቅኑዕ መገዲ ኣይተዛረቡን። ስለዚ ንሓሳን ንሙስጣሕ ንሓምና ሰሰማንያ ረቢ ፍርዲ ምስ ፈረደ፣ ረሱል ሰለላሁ ዐለይሂ ወሰለም ኣዚዙ፣ ብኹርማጆም ተቖጺዖም። ኣብዚ ዱንያ እዚ መቕጻዕቲ ምውሳድ ከኣኒ ተጥሂር ዱኑብ ንየውመል ቅያማ እዩ። መቕጻዕትኻ ኣብዚ ዱንያ እዚ ክትወስዶ ሓይሽ ካብ ኣብ ኣኼራ ክትወስዶ። ምኽንያቱ ናይ ኣኼራ ክንዲ ምንታይ መቕጻዕቲ ኣይትፈልጥን ኢኻ። ስለዚ ንዓኣቶም ተጥሂር ነይሩ። ላኪን እቶም ሙናፊቂን ዝበዝሑ ዝነበሩ፣ እሶም እዮም ዝያዳ ዘዘውትሩ ነበሩ። ብዛዕባኦም ግን ሓደ ኹርማጅ ተቐጽዐ የለን በዚ ዘረባ እዚ። ንምንታይ እሞ? ጽባሕ ንግሆ ኣብ ቅድሚ ረቢ ኩሉ ክረኽብዎ ተኣኪቡ ክመጾም። ወርሒ ሙሉእ ረሱል ሰለላሁ ዐለይሂ ወሰለም ተሳቕዮም። ኣሰሓባ፣ ኪባር ኣሰሓባ ሓዚኖም። ኣቡበከር ምስ ሰበይቱ ምስ ጓሉ ኣብ ሓዘን ነይሮም። ድሕሪ ወርሒ ዋሕይ መጺኡ፣ ፈረጅ ካብ ኣላሁ ጀለ ጀላሉሁ መጺኡ፣ በሪኣ ከም ምዃና ዓኢሻ ረዲየላሁ ተዓላ ዓንሃ ወኣርዳሃ። እዚ ነገር እዚ ምስ መጸ፣ ሙስጣሕ ንኣቡበከር ረዲየላሁ ተዓላ ዝምድና ነይርዎ፣ ወድኽነት ከኣ ነይርዎ ሙስጣሕ። ኣቡበከር ከኣ ሃብታም እዩ ነይሩ። ስለዚ ተቖራጽ ገይሩሉ ነይሩ። ሕጂ ግን ኣላሁ ተዓላ ነጻ ምስ ኣውጽኣ፣ እዚ ሰብዚ ብጓለይ ከምዚ ገይሩ ተዛረበ፣ ድሕሪ ሕጂ ሳንቲም ኣይቦን እየ ኢሉ ኣቡበከር ቃል ኣትዩ ናብ ነብሱ ማለት እዩ። ኣላሁ ተዓላ ግን እዚ ነገር እዚ ደስ ኣይበሎን። ቁርኣን ኣውሪዱ፣ ሓደ ሰብ በዲልካ ብበደል ኣይኮንካን ትምልሰሉ ኢሉ። ከምቲ ረቢ ዝበሎ ኣብ ቁርኣን፣ ولا يأتل أولو الفضل منكم والسعة أن يؤتوا أولي القربى والمساكين والمهاجرين في سبيل الله وليعفوا وليصفحوا። ኣላሁ ኣክበር። ኣቱም ድሕሪ ሕጂ ሳንቲም ኣይብን እየ ትብሉ ዘለኹም፣ እዚ ነገር እዚ ምባል እኮ ጽቡቕ ቃል ኣይኮነን። ረቢ እኮ እዩ ንዓኻትኩም እውን ንዕማ ሂብኩም። ኣይትቑረጽዎ ብሓደ ሰብ ዝበደለኩም። ይቕረታ ግበሩሉ ነቲ ተጋገየ ሰብ። ዓፉ ሃብዎ። ኣይትበድልዎ። وليعفوا وليصفحوا ألا تحبون أن يغفر الله لكم። እቲ ናትኩም ዘንብስ ረቢ ክቕፍረልኩም ኣይትደልዩን ዲኹም? እዚ ምስ ሰምዐ ኣቡበከር ረዲየላሁ ተዓላ ዓንሁ እንታይ ኢሉ? قال بلى أحب أن يغفر الله لي، بلى أحب أن يغفر الله لي። ኣነ ደሊ እየ ረቢ ዘንበይ ክቕፍረለይ፣ ኣነ ደሊ እየ ዘንቢ ረበይ ክቕፍረለይ ኢሉ ኣቡበከር ናብቲ ሙስጠሕ እቲ ዝነበሮ ተቖራጽ መሊሱሉ። ብህይወቱ ሙሉእ ኮፍ ኢሉ ከሎ ኣብዛ ዓለም እዚ ኣቡበከር እታ ቆራጽ እቲኣ ከየቋረጻ ሞይቱ፣ ረዲየላሁ ዓንሁ ወኣርዳሁ። እዚኣ ቀዝዋ በኒል ሙስጠለቅ ኣብዚ ኩነታት እዚ ተረኸበ። ብዛዕባ ሙናፊቂን ፈዲሓ ገሊጻቶም፣ እንታይ ከም ምዃኑ፣ እንታይ ከም ዝብሉ። ሱራ ካምላ ወሪዳ፣ ሱረቱል ሙናፊቁን ተባሂላ ትጽዋዕ። إذا جاءك المنافقون قالوا نشهد إنك لرسول الله። እዛ ሱራ እዚኣ ወሪዳ ብምሉኣ ኩሉ ገሊጻ እንታይ ከም ዝብሉ። ዘይድ እብን ኣርቀም ተበሪኡ ሓቂ ቃል ከም ደብጽሐ፣ ኣላሁ ጀለ ጀላልሁ ነጻ ኣውጺእካ እዝንኻ ጽቡቕ እያ ሰሚዓ ኢልዎ። ረሱል ሰለላሁ ዐለይሂ ወሰለም ተሓጒሱ። ስለዚ እዚ ቀዝዋ እዚ ብዙሕ ኸይራት ነይርዎ፣ ሸር ኣይምሰልኩም ኢሉ ረቢ። ንኣቡበከር ኸይር ነይሩ፣ ንዓኢሻ ኸይር ነይሩ። የክፊ እኑ ብዛዕባኣን ብዛዕባ ስድራኣን ኣብ ቁርኣን ክሳዕ የውመል ቅያማ ዩትላ። ካልእ ብዙሕ ፈዋኢድ ኣለዎ፣ ብዙሕ ጥቕምታት ኣለዎ። ላኪን እዚኣ ንዝክር። ከምዚ ኢላ ወዲኣ እዛ ሲረት ናይ ሎም መዓልቲ ተዳለወት ደርስና ፓርት 21። እንሻኣላህ ኣብ ድመጽእ ደሎ ረቢ ብሰላም ከራኽበና ኣብ ፓርት 22 ንረቢ ንልምን ማለት እዩ። أقول قولي هذا وأستغفر الله لي ولكم ولسائر المسلمين، وصلى الله على سيدنا محمد وعلى آله وصحبه أجمعين. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين.